አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረት ህሊና ቅድስተ ቅዱሳን ንጽሕተ ንጹሓን በኣማላድነታ ዓቂባ ዘጽንሐትና ቅድስተ ቅዱሳን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳንና ብጸሎቶም ዝረድኡና ኩሎም እግዚአብሔር ኣምላኽና ብዝሃቦም ቃል ኪዳንን ብዝሃቦም ክብርን ከከም ማዕርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 13 ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር ኣሜን። ካብ ኩሉ ክፉእ ዘበለ ክድሕኑ ንኹሎም ቅዱሳን ተማሕፀኑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ሰርግዮስ ሰማዕት በዛ ልሙዓንቲ ካብ ሃገረ አትሪብ ዝኾነ ቅዱስ ሰርግዮስ ብሰማዕትነት ዓረፈ። ኣቡኡን ኣዲኡን ኣሕዋቱን ካልኦት እውን ብዙሓት ምስኡ ዝነበሩ ብሰማዕትነት ዓረፉ። ናይ ቅዱስ ኣቦ ድማ ወለዱ ለጋሳት እዮም ዝነበሩ። ኣቡኡ ቴዎድሮስ ይበሃል። ቅዱስ ሰርግዮስ 20 ዓመት ምስ መልኦ ብስም ክብሪ ዝግብኦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰማዕት ክኸውን ደለየ እሞ ናብ ቅድሚ ከሓዲ መኮንን ቆጵርያኖስ ቀሪቡ ድማ ክብሪ ብዝግብኦ ብጎይታና ኢየሱስ ክርስቶስ ተኣመነ። መኮንን ድማ ሒዙ ጽኑዕ ስቃይ ምስ ኣሳቀዮ ኣሰሮ። ኣብ እስር ቤት እንከሎ ድማ ጎይታና ንነፍሲ ቅዱስ ሰርግዮስ ናብ ሰማይ መጢቆም ወሲዶም ናይ ቅዱሳን ሰማዕታት መንበሪ ንኸርእይዎ ንመላእኽቱ ኣዘዞም። ነፍሲ ቅዱስ ሰርግዮስ ናይ ዘለዓለም መንበሪኣ ርእያ ተጸናነዐት እሞ ብስጋኡ ድማ ካብ ኩሉ ሕማሙን ቁስሉን ተፈወሰ። ቀሲስ ኣባ ሞጽኑን ክልተ ዲያቆናትን ናይ ቅዱስ ሰርግዮስ ተጋድሎ ኣብ ዝሰምዑ ጊዜ ተላዒሎም ተሲኦም ናብ ከሓዲ ናይ ከትሪብ ገዛኢ ብምኻድ ብጎይታና ተኣመኑ። እቲ መኮንን ድማ ህዝቢ ኣብ ዝተኣከበሉ ዝጸንዐ ግርፋት ገረፎም። እቶም ህዝቢ ድማ ስለ እቲ ቀሽን ምስኡ ዘለው ሰማዕታትን ክሓዝኑ ርእይዎም ዘወር ኢሉ ገሰጾም እሞ ኣብ ሃይማኖት ጸኒሖም ክነብሩ ከም ዘለዎም ነገሮም። ኣብ ልዕሊ ማይ ድማ ጸሎት ገበረ እሞ ናብ ልዕሊ እቶም ህዝቢ ምስ ነጸገ ናይ መንፈስ ቅዱስ ጸጋ ተቐበሉ። ድሕሪኡ ናይ ጎይታና ኣምላኽነት ብምስካር ተዛረቡ። መኮንን ድማ ብጣዕሚ ርእሶም ኣቑረጾም እሞ ናይ ሰማዕትነት ኣኽሊል ድማ ተጎናጸፉ። ነቲ ቀሺ ግን ሒዙ ናብ ውሽጢ እስር ቤት ናብ ውሽጢ እቶን እሳት ኣእተዎ። ዝተኣዘዘ መልኣኽ መጺኡ ድማ ብጎይታና በኣምላኽናን በኢየሱስ ክርስቶስ ስም 3 ጊዜ ምስክር ከም ዝኸውን ነጊሩ ካብ እሳት ኣውፅኦ እሞ መኮንን ድማ ነዚ ቀሺ ናብ እስክንድርያ ልኢኽዎ ምስክርነቱ ኣብኡ ፈጺሙ ናይ ዓወት ኣኽሊል ተጎናጸፈ። ድሕሪኡ መኮንን ቆጵርያኖስ ንዝኸበረ ቅዱስ ሰርግዮስ ካብ እስር ቤት ኣውፂኡ ብጣዕሚ ኣሰቃዮ። ናይ ነሓስ መንኮራኹር ኣምፂኦም ናብኡ ኣተውዎ። ህዋሳቱ ድማ 4 ክፋል ኮይኑ ስጋኡ ኩሉ ተቆራረጸ። ነገር ግን ጎይታና ፈወሰ እሞ ብዘይ ጉድኣት ድማ ጥዑይ ገይሩ ኣተንስኦ። ደጊሙ ድማ ንክሰግድ ጣዖት ኣምፀአሉ። ቅዱስ ሰርግዮስ ግን ነቲ ጣዖት ምስ ረገጾ ናብ መሬት ወዲቑ ተሰበረ። ኣምላኸይ ኢሉ ዘምልኾ ዝነበረ መኮንን
ቆጵርያኖስ ነዚ ርእዩ ብምግራም ኣምላኽ እንተዝኸውንስ ንባዕሉ እኳ መድሓነ ነይሩ ካብ ሕጅስ ብናይ ሰርግዮስ ኣምላኽ ኣሚነ ኣለኹ ኢሉ መስከረ እሞ ድሕሪኡ ናይ ቅዱስ ሓለቓ ሰራዊት ንዝኸበረ ቅዱስ ሰርግዮስ ደልዩ ሓዞ እሞ ቆርበቱ ገፊፉ ብዝተቐለወ ኣሲድን ጨውን ንቁስሉ ብምድራዝ ብጣዕሚ ኣሳቀዮ። ነገር ግን ጎይታና መከርኡ የዕግሰሉን የጸናንዑን ነበረ። ናይ ቅዱስ ሰርግዮስ ተጋድሎ ሰሚዕን ኣድኡን ሓፍቱን ናብኡ መጽየን ምስ ረኣያኦ ብኸያ ካብ ብዝሒ ሓዘና ዝተለዓለ ድማ ሓፍቱ ሞተት። ኣድኡ ናብ ጎይታና ምስ ጸለየት ድማ ድሒና ብህይወት ተንሳት። ካብቲ ወቕቲ ናይ ሰማዕታት ገድሊ ዝጽሕፍ ዝነበረ ዝኸበረ ዮልዮስ መጺኡ ናይ ቅዱስ ሰርግዮስ ገድሊ ካብ ባዕሉ ተረድአ። ስለ ስጋኡ ከም ዝሓስብ ድማ ቃል ኣተወሉ። ድሕሪኡ ንዝኸበረ ቅዱስ ሰርግዮስ ኣብ ውሽጢ መንኮራኹር ኣሳቒይዎ፣ ብኣእዛኑ ድማ ናይ እሳት መብራህቲ ኣተወሉ። ንናይ ኣእዳውን ኣእጋሩን ኣጽፋር ድማ ብጉይጠት ነቐልዎ። ኣብ ክሳዱ ድማ ከቢድ እምኒ ኣንጠልጢሎም ኣብ ልዕሊ ዓራት ሓጺና ደቂሶም ብታሕቲ እሳት ኣንዲዶም ኣንደድዎ። በዚ ወቕቲ እውን ጎይታና ካብ መከራኡ ኣድሒኑ ጥዑይ ሰብ ገይሩ ኣተንስኦ። ነዚ ዝረኣዩ ብዙሓት ብጎይታና ኣምላኽናን ኢየሱስ ክርስቶስ ኣመኑ። ናይ ሰራዊት ሓለቓ ንቅዱስ ሰርግዮስ ምስ ስቃዩ ምስ ሰልከዮም ምስ ደኸሞም ንርእሱ ብሰይፊ ክቆርጹ ኣዘዘ። ቅዱስ ሰርግዮስ ድማ ነዚ ምስ ሰምዐ ብጣዕሚ ደስ በሎ። ኣቦኡን ኣዲኡን ኣሕዋትን ድማ ምስ ደቂ ዓዶም ኮይኖም ክሳናበትዎ መጹ። ንኣፉ ብልጓም ለጎሞም ድማ ናብ ዝስየፈሉ ቦታ ክወስድዎ እንክብሉ ከለዉ ስዝራኡ በጽሑ። ንሳቶም እውን ንናይ ንጉሥ ጣዖታት ረገሙ እሞ ሓለቓ ሰራዊት ድማ ንናይ ቅዱስ ሰርግዮስ ቤተሰብ ምስኡ ክስየፉ ኣዘዘ እሞ ኩሎም ተሰይፎም ኣብ መንግስተ ሰማያት ናይ ሰማዕትነት ኣክሊል ተጎናጸፉ። ኣብ ናይ ሰማዕትነት ወቕቲ ድማ ከምዚ ኮነ። ካብ ማእከል ህዝቢ ንሓደ ንእሽተይ ህፃን እግዚኣብሔር ኣዒንቱ ገሊጽሉ ንናይ ቅዱሳን ሰማዕታት ነፍሲ መላእኽቲ ናብ ሰማያት ከደይብውን ርእዩ ጎይታይን ኣምላኸይን ኢየሱስ ክርስቶስ እናበለ ዓው ብዝበለ ድምፂ ተዛረበ። ኣዲኡን ኣቦኡን ድማ ናይ ሰራዊት ሓለቓ ናይ ህፃን ድምፂ ሰሚዑ ከየጥፍኦም ንኣፉ ሸፈንዎ። ነገር ግን እቲ ህፃን ኣብ ልዕሊኡ ክሳብ ዝደቀስሉን ነፍሱ ክሳብ ተሓልፍን ምምስካሩ ኣይቋረጸን ነበረ። ምስ ሰማዕታት ድማ ናይ ሰማዕትነት ኣክሊል ተቐበለ። ንእግዚኣብሔር ኣምላኽና ምስጋና ይኹኖ። ንዕና እውን ብጸሎት እቶም ሰማዕታት ይምሓረና። በረኸቶም እውን ምስ ኩላትና ደቂ ተዋህዶ ይሃሉ ንዘለዓለም ዓለም አሜን አሜን። ኣርኬ ድማ ከምዚ ይብል ሰላም እብል ለመስተጋድል ሰርግዮስ ሙሉሃ ኣጥፋር በመጥበት ወዝሁ ቀመእስ ለማህበራኒሁ ሰላም ሰማዕታተ ክርስቶስ ምስለ ዲያቆናት ክልኤቱ ወምስለ መጹን ቀሲሰ ዘአስተርአይዎ በስብሃት ለህፃን ንኡስ ይብል። በረኻቶም መሕደረና ቅዱስ ኣውሳብዮስ ካልእ ከምኡውን በዛ መዓልቲ እዚኣ ወዲ መስፍን ሶርያ ዝኾነ በዓል ጥዑም ዜናን ሰናይ ዝኽርን ቅዱስ ኣውሳብዮስ ካልእ ኣዕረፈ። ቅዱስ ኣውሳብዮስ ኣብ ግብዝናኡ ምስ ተባረኸት ሰበይቱ ብድንግልና ነበረ። ኣብ ዘመኑ እውን ኣብ ውሽጢ ባሕሪ ኣትዩ ይጽሊ ነበረ። 40,000 ኣቡነ ዘበሰማያት እውን ኣብ ሓደ መዓልቲ የብጽሕ ነበረ። ስለ ሃይማኖቱ እውን ብኹናት ተወግአን ብእሳት ተቃጸለን። ንኣካል እውን ቆራሪጾም ደርበይዎ። እግዚአብሔር ድማ ካብ ሞት ኣተንስኦ። ድሕሪ እዚ ኩሉ ነገራት ምስ ስጋኡ ናብ ሰማይ ተነጢቁ ን14 ዓመታት ተቐመጠ። ናብ ምድሪ ተመሊሱ ድማ ን40 ዓመታት ብሃዋርያውነት ኣገልጊሉ ልዕሊ 85,000 ኣህዛብ ናብ ሃይማኖት መለሰ። ጎይታ ድማ ስሙ ንዝጽውዕ ክሳብ 7 ትውልዲ ክምሕረሉ ቃል ኪዳን ሃቦ። ንእግዚአብሔር ኣምላኽና ምስጋና ይኹን። ንዕና እውን ብጸሎት እዚ ቅዱስ ኣቦ ይምሓረና። በረኸቱ ድማ ምስ ኩላትና ደቂ ተዋህዶ ይሃሉ ንዘለዓለም ዓለም አሜን አሜን።
أركي دمهم زيبل سلام لأوصابيوس بوديت بسيس زتمكرة صوبت إزاز إسمع وفقاد إيقبرة عمو سات أبقوه بقاقها سن أسرة بأيدا أورائل أريكو إسكن إتميت مدرة كأبة السبعي عمت بسماي نبرة آمين. ቅዱስ ቪክጦር ከምኡውን በዛ መዓልቲ እዚኣ ናይ ወዲ ሄርማኖስ ቪክጦር ሰማዕት መዘከርታ ልደቱ እዩ። በረኸቱ ምስ ኩላትና ደቂ ተዋህዶ ይኹን። እግዚአብሔር እውን ምስጋና ይኹኖ አሜን። አርኬ ሰላም ለልደትከ ከመጽጌ ደንጎላ ዘቆላ ለሰካ ኃጢአት በማእከላ ቪክጦር ፀሐይ ዘትረውጽ በሰረገላ እያስጥም ሕይወት የለቁር ኃጢአት ማዕበላ ሐመረ ንግደት አጢ ቦሞት ከተድላ ይብል በረኸተ መሕደረና ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን አሜን። ዕለት 13 ለካቲት ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አውሳብዮስ ጻድቅ ጥዑም ዜና፣ ቅዱስ ቪክጦር ሰማዕት ልደቱ እዩ። ቅዱስ ሰርጊዮስ ሰማዕት፣ ቅዱስ ሞጽን ቀሲስ፣ ቅዱስ ቴዎድሮስ ሰማዕት፣ አባ ጢሞቴዎስ ሊቀ ጳጳሳት፣ አባ ክፍላ፣ አባ ህብስ። ወርሓዊ በዓላት ድማ እግዚአብሔር አብ፣ ቅዱስ ሩፋኤል ሊቀ መላእክት፣ 99 ነገደ መላእክት፣ ቅዱስ አስከናፍር፣ 13 ግሁሳነ አቦታት፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአብሩክ አሜን። በረኸቶም ይሕደረና። ዓመታውን ወርሓውን ተኸቢሮም ተሓሲቦም በሪሆም ዝውዕሉ ኩሎም ኣብ ሰማይ ተዘኪሮም ዝውዕሉ ንዓና እውን ብጸሎቶም ይዘክሩና። በረኸቶም ድማ ምስ ኩላትና ህዝበ ክርስቲያን ነፍቅሮም ይኹን አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንኹሎም ቅዱሳን ተማሕፀኑ አሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓን መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን